ሰላም ክቡራት ተኸታተልቲ መደብ ሃርሞኒ ሜድያ፣ እዚ መደብ እዚ ኩነተ ህላወና እዩ። ብቋንቋ ሽወደን ኣክትወልት ወይ ከዓ ኩነተ ህላወ ኣብዚ እዋን እዚ እንታይ ይመስል ኩነታትና ዝብል እዩ። ንሎሚ መሪፅናዮ ዘለና መደብ ብዛዕባ ማሕበራትን ኣቃውምኡን ከምኡ እውን ጥቕምታትን ረብሓታትን ብዝምልከት ሒዝና ቀሪብና ኣለና። ኩልኹም ከም ትፈልጥዎ ኣብ ሽወደን ይኹን ኣብ ካልእ ሃገራት ናይ ምእካብ፣ ናይ ምውዳብ፣ ኣብ ረብሓታትካ ተኣኪብካ ጉዳያትካ ንምፍጻም ሕጋውን ዝኾነ ቅዋማዊ መሰል ደቂ ሰባት ከም ዝኾነ ፍሉጥ እዩ። ብፍላይ ኣብዚ ንነብረሉ ዘለና ሃገረ ሽወደን ፎሬኒን ሊቭ ወይ ከዓ ናይ ማሕበራት ህይወት ዓብዪ ትርጉም ዘለዎን ኩሎም ሲቪካውያን ሓይልታት ዜጋታት ብማሕበር ተኣኪቦም ረብሓታቶም ዘውዕሉ፣ ናቶም ናይ ገዛ ነብሶም ክኾኑ ክእሉ፣ ብዝተፈላለየ ረብሓታት ናይ ደቆም፣ ናይ ስድራ ቤቶም፣ ኮታ ብሓፈሻ ብዝመረጽካዮ ኣርእስትን ረብሓታትካን ንወዲ ሰብ ኣብ ህይወቱ ዘገድስዎ ኣርእስትታት ብምልዓል ማሕበር ኣቑምካ ምንቅስቓስ ከም ዘሎ ዝፍለጥ እዩ። እዚ ቅዋማዊ መሰል እዚ ብሕጊ ተደንጊጉ ንዕኡ ዝምልከት በዓል መዝን ፍቓድ ዝህብን ከምኡ እውን መለለዪ ቁጽሪ ሂቡ ብሕጊ መንገዲ ትንቀሳቐሰሉ ኣገባብ እዩ። ኣብዚ ናይ ምቋም መስርሕ እዚ ብእተቕርቦ ዝተፈላለዩ መመሓደሪ ሕጊ ናይቲ ክትምስርቶ ትደሊ ወይ ከዓ ከተቕሞ ትደሊ ማሕበር ብምርኣይ ፍቓድ ዝህብ ትካል ኣሎ። መንግስታዊ ብኣዋጅ ዝቖመ ትካል ከዓ እዩ እዚ። ንምዃኑ ንሕና ትግርኛ ተዛረብቲ ስደተኛታት ኣብ ሃገራት ኤውሮጳ ብሓፈሻ ብፍላይ ኣብ ሽወደን ነቲ ነቑሞም ዘለና ማሕበራት ዝተፈላለዩ ረብሓታት ዘለዎም ሃይማኖታዊ ክኾኑ ይኽእሉ እዮም፣ ባህላዊ ክኸውን ይኽእል እዩ፣ ህዝባዊ ረብሓታት ክኾኑ ይኽእሉ እዮም። ንዕኡ ንነብሮ ኣለና ዲና? ብትኽክል ሕጊ ኣኽቢርና ናይተን ማሕበራት መሰላት ናይቶም ኣባላትን ኣኽቢርና ንኸይድ ኣለና ዶ ዝብሉ ክንፍትሾ ኢና። ኩልኹም ከም ትፈልጥዎ እዚ መደብ እዚ ጀሚርናዮ ዘለና መደብ ዕላምኡ ብግቡእን ሓቂ ብዝኾነ ተፍትሽን ብምክያድ ከመይ ንነብር ኣለና፣ እቲ ንነብሮ ዘለና ኸ ግቡእ ድዩ፣ ሕጊ ነኽብር ኣለና ዶ፣ ንምስልናን ከም ሕብረተሰብ ዝሕሉ ኣገባብ ንኸይድ ኣለና ዶ ዝብሉ ሕቶታት ኣልዒልና ብምፍታሽ ቅኑዕ ዝኾነ ስእሊ ክህልወናን ኣብቲ ርእሲ ዘሎ ጌጋታት ከዓ ንጌጋታት ወይ ከዓ ግቡእ ዘይኮነ ኣካይዳ ንምስልና ኣብ ቅድሚ ሕብረተሰብ ሽወደን ይኹን ሕብረተሰብ ኤውሮጳ ወይ ተሰዲድና ንቕመጦም ዘለና ሕብረተሰባት ንዓና ከለልዩና ዝኽእሉ ግቡእ ስእሊ ክንህብ ምእንታን ከምኡ እውን እቲ ጌጋታት እንዳኣረምካ ናብ ቅኑዕ መስመር ንምኻድ ዘኽእል እዩ። ስለ ዝኾነ ሎማዓንቲ ኣርእስትና ከምቲ ኣብ ዝሓለፉ ክልተ መደባትና ዝተፈላለዩ ንማሕበራዊ ህይወት ዝትንክፍ ጉዳያት ዝተንከፍናዮ፣ ኣብ ናይ ሎሚ መደብ ከዓ ንማሕበራት ነቑሞም ማሕበራት ብግቡእ ይኸዱ ኣለዉ ዶ የለዉ ዝብሉ ሕቶታት ከም መእተዊ ተጠቂመ ኣለኹ። ከምቲ ልሙድ ኣነን ሓው ካልድን ብዛዕባ እዚ ጉዳይ እዚ ሓበሬታ ብምእካብ ናባኹም ብነቐፌታዊ ዓይኒ መንገዲ ክንሽፍኖ ኢና። ካልኦት ሕብረተሰባት ከ ብዛዕባና፣ ማዕከናት ዜና ብዛዕባና እንታይ እዮም ዝብሉ፣ ብዛዕባ እተን ማሕበራት ነቑመን ብግቡእ ኣካይዳና ዝብሉ እንታይ እዮም ዝብሉ ኣብዚ ናይ ሎሚ መደብና ክንፍትሾ ኢና። እዚ መደብ እዚ ኣብ ክልተ ክፋል ክኽፈል እዩ። ሎሚ ቀዳማይ ክፋሉ ከነቕርበልኩም ኢና። ኣብ ዝመጽእ ዘሎ ፍርቂ ሰሙን ከዓ ካልኣይ ክፋሉ ክስዕብ እዩ። በዚ ምኽንያት ብምግባር መእተዊ ከምዚ ብምቕዳም ንሓው ካልድ ማሕበር ምቋምን መሰላት ሰባት ኣብ ሽወደን ምዃኑ ብዓንዲ ሕጊ እዛ ሃገር ዝተደንገገ ከም ምዃኑ መጠን ንሕና ከም ትግርኛ ተዛረብቲ ብሓፈሻ ካብ ኤርትራ ክመጹን ካብ ኢትዮጵያ ዝመጹ ይኹኑ ካልኦት እንታይ ይመስል ከመይ ኢና ንጥቀመሉ ዝብል ሕቶ ከም መእተዊ መደብ ሓደ ነጥቢ ክገልጸልና ናብ ካልድ። እንኳዕ ደሓን መጻኻ ካልድ። እንኳዕ ደሓን ጸናሕካ መሓሪ። ቴንክ ዩ ነቲ ኢንትሮዳክሽን፣ ነዚ ሕቶ እውን ነዚ ኣርእስቲ እዚ ልዒልና ክንዘራረብ እሞ ናብ ተኸታተልትና ከነብጽሖ መሪጽናዮ ዘለና ኣርእስቲ ንሎሚ ኣብዚ ንነብሮ ዘለና ሃገር ሽወደን ልዕሊ 200 ዝተፈላለዩ ማሕበራት ኣለዉ ምዝጉባት። እዞም ማሕበራት እዚኦም ንዝተፈላለየ ዕላማ ዝቖሙ እዮም። ሓደ ካብቲ ኣገባብ ናይ ኣነባብራ ናይ ሽወደን በቲ ንዓኻ ኢንተረስት ዘለካ ወይ ከዓ በቲ ንስኻ ትብህጎ ነገር ምስ ከምኡ ዝብህጉ ሰባት ብሓባር ኮንካ ንጥፈታትካ ምክያድ ንዕኡ ከም ሓደ ናይ ፎሬኒንግስሊቭ ተባሂሉ ከም ዓቢ ዕማም ይኸይድ። እዚ ኣብ ደቅና ኣብ ኩዕሶ ኣብ ካልእ ንሪኦ ኩሉ እዚ ብደረጃ ፎሬኒንግ ዝካየድ ነገራት ኣክቲቪቲ መብዛሕትኡ። ኣብዚ ማሕበር ንክትምስርት ኣዝዩ ዝቐለለ ኣገባብ ኣዝያ ውሑዳት ሰባት ትሕቲ 10 ሰባት ኮንካ ከማን ማሕበር ክትምስርት ከም ትኽእልን ማሕበር ክትምስርት ከለኻ ግን መብዛሕትኡ ግዜ ውሑዳት ነቲ ማሕበር ኣብ መጀመርያ ኣብ ምምዝጋብ ኣብ ምእላይ ኣፍልጦ ከህልወካ ዘለዎ ኣሎ። ምክንያቱ ሓደ ማሕበር ከተመዝግብ እንተኾንካ መጀመርያ እቲ መንግስቲ መን እዩ እቲ ማሕበር፣ እንታይ እዩ ዓንዲ ሕጉ፣ ንምንታይ ዕላማ እዩ ቆይሙ፣ መዓስ እዩ ከተወሲኑ፣ ዓንዲ ሕጊ ኸ ናይቲ ማሕበር ከመይ እዩ፣ ፅባሕ ንግሆ ዘይምርድዳእ ምስ ዘጋጥም ብዙሕ ነገራት ብዙሕ ተመክሮ ኣለና። ኣብዚ ገለገለ ማሕበራት ኣብዛ ዓዲ ተመዝጊቦም በቲ ነዚ ዓዲ ዝፀሓፍዎ ሕጊ ካልእ ብትግባር ግን ካልእ ዝኸድሉ ኩነታት ትርኢ። እዚ ሕጂ ነቲ ሕግታት ናይቲ ዓዲ ብግቡእ ፈሊጥካ ክትምዝገብ ብኡ ክትከይድ ዘይምኽኣል ዝፈጠሮ ሃጓፋት ብዙሕ ኣሎ። ንማሕበር ንክትምስርት ከለኻ ነቶም ዕላማ ናዮም ኢልካ ዝፀሓፍካዮም ኣብቲ ማሕበር ኣባላት ኣሚኖምሉ ተዘራሪብካ መብዛሕትኡ ዝናትና ወላ እንታይ እቲ ስታድጋር እቲ ውሽጣዊ ሕጊ እንታይ ንምንታይ ከቆይሙ ካብቲ ተገሊፁ ዘሎ ኸ እንታይ ተገይሩ እንታይ ኣይተገብረን ዝፈልጠሉ ሜካኒዝም የብልናን። እዚ ብሰንኪ እቲ ቀደም ኣብ ግዜ ቃልሲ ዝነበረ ኣወዳድባ ኩሉ እዚ ኣወዳድባ እዚ ነቲ ቃልሲ ንምሕያል ተባሂሉ ዝግበር ዝነበረ እሞ ብኡ ከይዱ ከይዱ ቀፂሉ ናብዚ ኸይድ ስለ ዘሎ እዚ ዝፈጥሮ ሽግራት ከዓ ይንፀባረቕ። እንተደየለ ብሽወደን ደረጃ ማሕበር ኣመዝጊብካ ክትከይድ ከለኻ እቲ ክንገብሮ ኢና ዝበልካዮ ነገራት ትገብሮ ከም ዘለኻን እቲ ክንገብሮ ኢና ዝበልካዮ ከዓ ነቶም ኣባላት ዝጠቅም ነገር ኮይኑ ኣብ ዓመት መጨረሻ ከዓ ፀብፃብ ጌርካ ክንድዚ ኣክቲቪቲ ጌርና ክንድዚ ወዲእልና እዚ ዝካይድና ኢልካ ከዓ ሪፖርት ትገብረሉ ኣገባብ እዩ ነይሩ። ብግብሪ ግን ከምኡ የለን። ብዙሕ ግዜ ኣብዚ ዝረአ ዘሎ እቲ ማሕበር ጌርካ ምኻድካ ናይ ህይወት መልክዕ እዩ። ሕጂ እንታይ ሽግር የጋጥም ኣሎ ብዝናትና ዝሪኦ ዘለኹ ኣብቲ ፎሬኒንግ ሊቭ ክኣቱ ዝደሊ የለን። እቲ ማሕበር እውን ክመፅዎ ኣይደልን እዩ እምበረ ኣስማቶም ጥራሕ እዩ ዝደሊ። ነቲ ኣባል ዝኸውን ንጥፈት የለን። ኣብ ዓመት ኔርካ ኔርካ ደረፍቲ ምፂኻ ኣሳዕሲዕካ እቶት ጌርካ እቲ እቶት ከዓ ናበይ ይውዕል? እቶም ኣባላት ማሕበራት ገለ ኣይጥቀሙሉን፣ ኣበይ ይውዕል እውን ኣይፍለጥን። ስለዚ ኣብ ከምዚ ዓይነት ኣከያይዳ ሰባት ካብዚ ሕጂ ዘለናዮ ህመት ይርዳእካ እዩ ንምንታይ ከምኡ ኾኑ ኣሎ። ፅባሕ ንግሆ ግን ለውጢ ክህሉ እዩ፣ ወላ ኣብቲ ሃገር ዘሎ ለውጢ ክመፅእ። እቶም ኣብዚ ዝውለዱ ዘለዉ ደቅና ከዓ ኣብ ዓበይቲ ገበናት ኣብ ዓበይቲ ሽግራት ገለ ከይኣተዉ ከለዉ እቲ ማሕበራት ኣትሊስት ዘሎ እቲ ነዊሕ ዝኸደ ክዕረ ክእል ይክእልን ንበይኑ ትሪኦ። ግን ሓደሽቲ ማሕበራት እውን ተኣኪቡ ሕጂ ወላ ብውሑድ ደረጃ ገለ ጥዕና ዘለዎ ነቲ ናይዚ ዓዲ ኣነባብራ ዝበቅዕ እሞ ከዓ ተጠቃማይ ናይቲ ትኸፍሎ ዘለኻ ግብሪ ክገብረካ ዝኽእል ነገር ብግቡእ ኣገባብ ብዲሞክራሲያዊ ኣገባብ ገለ ከይድካ ከምቲ ኩሉ ካልእ ማሕበራት ፅቡቅ ስራሕ ዝሰርሕ ኣብ ልዕሊ ደቁ ውዒሉ ደቁ ኣብ መንግስታዊ ስራሓትን ገለ እንደብፅሕ ናብኡ ገፅካ ንክትከይድ ምእንቲ ነቲ ማሕበራት እቲ ሓቀኛ ትርጉም ናይ ማሕበር፣ እቲ ሓቀኛ ኣገባብ ናይ ምምዝጋብ ማሕበር፣ እቲ ሓቀኛ ኣገባብ ናይ ኮሚኒኬሽን ምስ ኣባላትካ ኣባል ናይ ሽጋራ ዘይሰትዩ ማሕበር ኢልካ ፈጢርካ 50 ኣባላት ሽጋራ ዝሰትዩ ጥራሕ ዝውዕልዎ እንተኮይኖም ብመሰረቱ እቲ ኣንፃር ዕላማኻ ትኸይድ ኣለኻ ማለት ይኸውን። ስለዚ ስጋዕ ሕጂ ዝነበረ ሰብ ተስፋ ኣቑሪፅዎ ኣባል ዲ ኣባልን ኣይፈልጥን እዩ። ኣባል ኮይኑ ዝርብሖ የብሉን፣ ኣባል ኣይኮነን ዝጎድሎ የብሉን። ስለዚ እቲ ኣነባብራና ኣብዚ ሃገር መፂኻ ሕጂ ነቲ ትደልዮ ነገር ተጠርኒፍካ ክትገብሮ ከይከኣልካ ተተሪፍካ ኸ ሳዕቤኑ ንዓኻ ናብ ደቅኻ ከምዚ ንሪኦ ዘለና ሻሎ ኣከያይዳ። ስኻሲ ኣብዚ ንነብሮ ዘለና ዓለም ካሜራ ሓንቲ ዝገዝኡ ሰባት ይተኣኻኸቡ ከምኣ ድገዝኡ ናይቲ ከምኣ ክኢላ ሰባት እንፂኦም ከመይ ይጥቀሙላ በብሓደ ፈታቲሑ ኮለ የርእዮም። ሽዑ ብግቡእ ጥቀሙላ ይዓግቡላ ኸዓ። እቲ ናትና ሰብ ካሜራ ገዚኡ ዘይጥወቕ ጠዊቑ ኣይትሰርሕን እያ ኢሉ ክመላለስ ዝውዕል ናብቶም ዳ ኤሌክትሮኒክ። እዚኣ እኳ እዚኣ ገይራ፣ እዛ ድያ፣ ከይዱ ከዓ ካልእ ከዓ ጥወቕ። ሕጂ ዝተፈላለየ ረብሓታት እቲ ገባብ፣ እቲ ንስኻ ትደልዮ ናይ ድላይካ ነገር መፅሓፍ ናይ ምንባብ ግሩፕ ግበር፣ ናይ ሳይክል ግበር። ምሳ ዝሪአኻ ዶ እንታይ እያ? ኩሉ ኣክቲቪቲ ገብሩ ግን ኣይመዝግቦም። ከምኡ ከዓ ኣለዉ። ምክንያቱ እታ ናይ ወረቐት ስራሕ ከዓ ብዙሕ ሰብ ኣይደፍራኒ ኣይገብራኒ። ስለዚ እንታይ ክርኢ ኣብዚ ንነብሮ ዘለና ዓለም ፍሬኒንግ ማሕበር ኣመዝጊብካ ብኡ ክትከይድ ዝቐለለ እዩ። ከምቲ ዝድለ እቲ ዘሎ ኩሉ ኣነስ ኣብ ኣርቤስ ፎርሜሊንግ ኣብ ዝሰርሓሉ ዝነበርኩ ግዜ ሓደ ግዜ ብሓደ ፕሮጀክትስ ብሩቢጋረ ዝብል ሮል ሂቦምንስ እንዳኸድኩስ ነዞም ሪክስ ፎሬኒንግ ይሓትት ነይረ። ሕጂ ሽዑ ከፅንዕ ከለኹ ነዞም ኢንቫንድራር ፎሬኒንግ እዩ ነይሩ መፅናዕቲ ወፃእተኛ ማሕበራት። ኣብ ስቶክሆልም ውሽጥስ ልዕሊ 50 ዝኾና ማሕበር ነይረና ኤርትራውያን። ኣብ ስቶክሆልም በብኮሚኑ። ሕጂ እስኻ ትርድኦ ኢኻ ንምንታይ ከምኡ ተገይሩ ዘሎ። ምኽንያቱ በብኮሚኑ ዝሓቶ ገንዘብ ሓገዛት ገለ ስለ ዘለዎ እዩ። እቲ ሓገዛት ተኣኪቡ ተኣኪቡ ፌስቲቫል እዩ ገለ ክካየደሉ። እቲ ፌስቲቫል እቶቱ ናብ ካልእ መዓላ ይኽእል። ሕጂ እቶም ኣባላት ተጠቀምቲ ዘይኮኑሉ እሞ ከም ዘለኻ ኣባል በብኸባቢኡ ሲ ልኡማት ኣለዉ። መን መፅዩ እንታይ እዩ ኳዕኳዕም ኣባል ኩን ንዓ ከምዚ ኩን ድብሉ። እቲ ሰብ ግን ረሪኦም ስለ ብማዕዶ ሪኦም ዝቐርብዎ ዘይፈልጦ ኸዓ ብመሰረቱ ምስኦም ርክብ ዘይብሉ ከም ዝግበር ከይፈለጠ ኸዓ ኣስማትኡ ዝኣተወ ኸዓ ጸንሐካ። ስለዚ እቲ ማሕበር ምምዝጋብ ማለት ነቲ ትደልዮ ነገር ነቲ ብቲ ሕብረተሰብ ክትገብሮ ትደሊ ከም ናትካ ኢንተረስት ዘለዎም ምስኦም ቀሪብካ ምኻድ ዳሕራይ ከዓ ግድን ኣይኮነን እኮ ምስ ከማኻ ቋንቋ ጥራሕ ዝዛረብ ክትእክብ። ናይ ኣዕዋፍ ድፈትዉ ሰባት ማሕበር ተሎሲ፣ ካልኦት ዜጋታት እውን ክህልዉ እዮም። ኢንተረስትኻ ኢኻ ዝያዳ ኸዓ ትህፍትም ትድልብ ቋንቋ ተመሓይሽ ብዛዕባ እቲ ዓውዲ ዝያዳ ትፈልጥ ገለ። ናትና ግን፣ በቃ ኣብ ናይ በይንኻ ዓለም ዝፈጥር ምትእኽኻባት ኮይኑ ካብቲ ዘለኻዮ ሕብረተሰብ ዘውፃካ ክንዲ ዝሓዋውሰካ ይኸውን እሞ ዕላማ ናይቲ ማሕበራትካ እንታይ ነይሩ? ሰባት ኣንቂዕካ ኣብ ዝተፈላለየ ኣክቲቪቲ እቲኻ ኣብቲ ሕብረተሰብ ዝያዳ ክዋስኡ ከም ዝኽእሉ ምግባር እዩ። ነቲ ዕላማ ዝተስእሉ ግን ይኸድዎ የለውን እሞ ምናልባት እዚ ተይለ እቲ ምምዝጋብ ዝቐለለ እዩ ስለ ዝኾነ ብዙሓት ተመዝጊቦም ይኸዱ ኣለዉ። እዚ ግን ንሓዋሩ ክቕየር ኣለዎ፣ ኣብ ረብሓ ናይቶም ኣባላቱን ነበርትን ክኸውን ኣለዎ ብምባል ኢና ዝነልዕሎ ዘለና ማለት እዩ። እዋ፣ እቲ ካልእ ነጥቢ ምናልባት እቲ ማሕበራት ዝቖመሉ ዕላማታት ክትሪኦ እንከለኻ፣ ካብ ፖለቲካን ሃይማኖትን ሻርነት ዘይብሉ ንኹሉ ክፉት ዝኾኑ ማሕበራት ተባሂሉ ኣብ ዓንዲ ሕግታት ዳርጋ መብዛሕትኡ እቲ ዓንዲ ሕግታት ሕጂ ክንሪኦ ዝጸናሕና፣ ናይዘን ዝተፈላለያ ማሕበራት መመዝገቢ ኢለን ዘበልኦ ንኹሉ ከዓ ክፉት እዩ። ንማንም ሰብ ክርኢ ዝደለየ ክፉት እዩ። እዘን ማሕበራት እዚኣተን እዚ ኩሉ እዚ ክገብራ እንከለዋ ንኹሉ ኣባል ክፉት እዩ። ግን ከምኡ ድዩ ዝኸውን ዘሎ ማሕበራት ዝቐውም ዘሎ? ከምዚ ክትገልጾ ዝጸናሕካ፣ ማሕበራት ንኹሉ ክፉት ተባሂሉ፣ ንገለ ሰባት ዘይክፉት እዩ። ዝተፈላለየ ፖለቲካውን ሃይማኖታውን ካልኦት እምነታት እዚ ሰብ እዚ ዘይሃገራዊ እዩ፣ ዘይከምዚ እዩ እንዳተባህለ ኣብ ማእኸል እቲ ብሽምካ ዝቖመ ማሕበራት ይኹን ኣብ ከባቢኻ ዝቖመ ወይ ከዓ ናይ ሓባር ረብሓታት ዝቖመ ማሕበራት ክስጎጉ ዝረኣዩ ሰባት እውን ኣለዉ። ከምኡ እውን ሃይማኖታዊ ትካላት ንሃይማኖታዊ መዓላታት ተባሂሉ ገንዘብ ተኣኪቡ ንመለኽቲ ስርዓታት ወይ ከዓ ካብዚ ሃገር ወፃኢ ዝኾነ ረብሓታት ንዘሎ ንብዚ ዓዲ ንዝቕመጡ ሰባት ወይ ንኽገልግሉ ቤተክርስትያን ኢሎም ክገዝኡ ክኾኑ ይኽእሉ እዮም። ወይ እውን ዝተፈላለዩ ናይ ቤተ መቕደስ ኩነታት ክሕልዉ ኢሎም ዝዋፅእዎ ገንዘብ ኣባልነት እሞ ከዓ ካብ መንግስቲ ብዙሕ ገንዘብ ተቐቢሎም ናብ ካልእ መዓላ ዘጥፍእዎ ኣብዚ ሃገር እውን ብኸምኡ ብስርቅን ምጥፍፋእን ናይ ሃይማኖታዊ ማሕበራት ዝተረኽቡ ኣለዉ። እሱ ኣብ ድሓር ከነምፅኦ ኢና፣ ምኽንያቱ ርእሱ ዝኸኣለ፣ ቁሉዕ ዝኾነ ጭብጢ ስለ ዝኾነ። ምናልባት፣ ካልድ እንዳተቐባበልና እውን ክንትንክፎ ዘለና ጉዳይ እንተሎ፣ ብርግጽ እዚ ዝቐውም ዘሎ ማሕበራት ሕጊ ክቢሩ፣ ዘይሻራውነት ሒዙ፣ ካብ ፖለቲካን ሃይማኖትን ነፃ እዩ ክንብሎ ንኽእል ዶ? እወ፣ እታ መጨረሻ ዝበልካያ ነጥቢ ብብዝሒ ትካየድ ድማ ከምኡ ማለት ከም ደይኮነ ርዳእኒ፣ ግን ብብዝሒ ብዙሓት ሰባት ዝጋገይዋ ጌጋ ኣገላልጻ ኣላ። ሓደ ማሕበር ካብ ፖለቲካን ካብ ሃይማኖትን ነፃ ክኸውን ኣይክእልን። ሓንቲ ቃል ተጥፊእካላ ትርጉም ደይብላ እያ ትኸውን። ጽልዋ ኣላታ። ካብ ፖለቲካን ሃይማኖትን ጽልዋ እዩ ነፃ ክኸውን ዝኽእል እምበር፣ ካብ ሃይማኖት ነፃ ተልካስ እንታይ ማለት እዩ? ሃይማኖት ደይብሎም ጥራሕ ሻራውነት። ኣባላቱ። እወ፣ እታ ጽልዋ ናይ ካልእ። ሕጂ ንስኻ ደቂ እዚ ሃይማኖት ወይ ደቂ እዚ ኣውራጃ ወይ ደቂ እዚ ገለ፣ ወይ ከምዚ ፖለቲካ ዝሓስቡ ጥራሕ እዮም ኢልካ ክትፈልይ ትኽእልን። ግን ኣብ ኣኼባ ትኸይድ፣ ኣባል ኢኻ እኮ ኣብቲ ማሕበር። ሕጂ ኢድካ ሓፍ ተብል፣ እወ፣ ኣብዚ ዝኸይድ ዘሎ ኩነታት ናይ ዓድናስ ገለ መርገፂ ዘይንወስድ ሕቶ ኢኻ ኣቕሪብካ። ስማዕ፣ እዚ ማሕበርና ካብ ፖለቲካ ነፃ እዩ። ኩሎም ኢዶም ሓፍ ኣቢሎም። እንታይ ማለት እዩ ካብ ፖለቲካ ነፃ? ካብ ሃይማኖት ነፃ እዩ። እንታይ ማለት እዩ? ኣነ መንጎ ኣኼባሲ ይቕሬታ ሓንሳብ ክሰግድ ክትስእ ተይለሲ፣ ኖ፣ ኣብዚ ክሰግድ ኣይትበለና ድዮም ክብሉኒ? እንታይ ማለት እዩ ካብ ሃይማኖትን ፖለቲካ? ኣይኮነን፣ ሰባት ኢኻ። እቲ ውልቃዊ ፖለቲካዊ እምነትካ፣ ሃይማኖታዊ መሰላትካ ኣብኡ ምፂኻ ኣይትፅለወሉ። ኣብኡ መፂኻ ሃይማኖታዊ ስብከት ኣይትግበር፣ ኣብኡ መፂኻ ናይ ፖለቲካ ውድብካ ስብከት ኣይትግበር። ኣብኡ ናይ ሓባር ዕላማ ዝኣከበካ እቲ ዝተፃሕፈ ዕላማታት እዩ። ሕጂ ክፅሕፉ ከለዉ እታ ቀዳመይቲ ትፅሓፍ እንታይ እያ? እዚ ማሕበር እዚ ካብ ሃይማኖታውን ፖለቲካውን ፅልዋ ነፃ እዩ። Which means ንኩሉ እዩ ዝሓቁፍ እዩ። ብግብሪ ከምኡ ድዩ? ብጭራሽ የለን። ብግብሪ ከምኡ ይኮን። ስለምንታይ ከምኡ ደይኮነ? ካብ ኣኼባታት ኣገዲዶም ሒዞም ዘውፁኻ ኣለዉ። እንደገና ፖለቲካ ሓሳብ ተፈልየ ክትሓስብ ዘይፈቕዱ ኣለዉ። ስለዚ እቲ ካብ ፖለቲካውን ሃይማኖታውን ፅልዋ ነፃ ትብል፣ ዳርጋ እቶም ኣብ ፖለቲካ ክኣትዉ ዘይደልዩ ባዕሉ እኮ ፖለቲካ እዩ ትምእካቦም ኣትዮም ኣለዉ እኮ። ምክንያቱ ንሓደ ነገር ክትቅይር ኢልካ ተጠርኒፍካ ክትከይድ ከለኻ ዕላማኻ ንኸተዕውት ትኸዶ መስርሕ ኣሎ። ኣብቲ መስርሕ እዚ ተቐዳማይ ፖለቲካ እኮ እንታይ ድዩ? ማሕበር ጌርካ ክትምዝገብሲ ተፈቒዱካ። እሱ እኮ ባዕሉ ሓደ ውሳኔ ሃገር ዘውሓሰልካ መሰል እኮ እዩ። ስለዚ ማሕበር ክትምስርት ተፈቒዱካ ዘሎ ንኻልእ ሰብ ከዓ ዝተፈለየ ሓሳብ እንተምፅኡ ዘይትቕበሎ እንተኾንካ እቲ ቀንዲ ዓንዲ ሕጊ ተሃሪሙ ኣሎ። ተሃሪሙ ኣሎ ማለት እዩ። ስለዚ እቲ መረዳእታ ክቕየር ዘለዎ ድሕሪ ሕጂ እውን ናብቲ መንእሰይ ወለዶና ናይቲ ሕጂ ዝመፅእ ዘሎ ደቂ እውን ወልድ ኣሎ ኣብዚ ገለ ኣብቲ ዘራርባታት እውን ክኽየድ ምእንቲ ክእረም ምእንቲ ሰብ ክርድኦ ዘለዎ እንታይ እዩ? ብፖለቲካ ካባኻ ዝተፈለየ ሰብ ብዓይኒ ፀላኢ ትረኣይ ብጭራሽ። እቲ ሓሳብ እሱ ዘበግሳ ዝሓሸት ክትከውን ትኽእል እያ ፅባሕ ንግሆ። ምክንያቱ ከምኡ ደይመሰለና ዝብል ብዙሕ ሰብ ትሰምዕ ኢኻ። ትማሊ ርኢና ኢና እዚ ኩሉ ዝጋጥም ዘሎ ኣብቲ ናይ ሃገራና ነገራት ተሪኢኻዮ እሱ እዩ። ትማሊ ዝነበረ ቅየር ሎሚ ዝመፅእ ቅየር ኩነታት ከምኡ እዩ ዝቀያየር። ስለዚ እስኻ ኣብ ፖለቲካ ኣቲኻ ፀላኢ ትፍጠር ፈታዊ ትፍጠር። ምክንያቱ ኣብ ፖለቲካ እንታይ እዩ ዝበሃል? ነባሪ ፀላኢ የለን፣ ነባሪ ፈታዊ የለን። ረብሓ ናይ ሓባር እዩ ዘሎ። ኣብዚኣ ከዓ እሳ እያ ተዛርበና ዘላ። ነዚ ብዚ ዝነብር ዘሎ ተኸታታሊና ወላ ኣብ ዝኾነ ዓለም ረብሕኡ ኣብቲ ዝነብሮ ዘሎ ከባቢ ደቁ ከመይ ካብ ገበን፣ ካብ ሓደጋ፣ ካብ ዝሓሸ መጻኢ ገለ እንዳገበረሎም ክኸይድ ናይ ሓባር ኢንተረስት ኣለካ። እዚ ማሕበራት እዚ ከምኡ ክገብር ዝግባእ። ኣብ ብዙሕ ግዜ ዝሓስቦ እሞ ዘይትገብረ ነገር ትሪኦ እንታይ ኢኻ? ከምዚ ወፂኦም ዘለዉ ንፉዓት ናይ ብሽክሌታ ተቐዳደምቲ ረኣያ። ኩዕሶ ተፃወቲ በዓል ኣሌክሳንደር ኢሳቅ ገለ ኩሎም ረኣዮም እዞም ንኣሽቱ። ከምኣቶም ኦርጋናይዝድ ኮይኑ ኣብ ዓድና ተፃወትቲ ዝነበሩ ብዙሓት ኣለዉ። ኣብዚ መፂኦም ስፖርት ዝገብሩ ኣዕሩኽትና መፃወትና ንፉዓት ኣሰልጠንቲ ክወፆም ዝኽእል። ኣብዚ ንዘለዉ መንእሰያት ሓደሽቲ ዝመፁ ከዓ መስቲ ዘሎ ሕብረተሰብ ኣትዮም ላዕሊ ክበፅሑ ከዓ የሸግሮም። እዚኦም ማዕረ ክንደይ መሓገዙ? እክብ ኢልካ ከም ማሕበር ሓንቲ ኣብ ኩዕሶ እግሪ ኢንተረስት ዘለዎም እሞ ዓቕሚ ዘለዎም ዝረኣዩ ሰባት ተፀቒጦም በቲ ሲስተም ከይተርፉ ምእንቲ ሞራል እንዳሃብካ ዝያዳ ስልጠና እንዳሃብካ ልዕሊ ዓቕሞም ልዕሊ ሰቦም ወፂኦም ዝረኣይሉ ኩነታት ፈጢርካ ኣዋፂእካ ፋሚሊ ቁፀረሎም እንዶ ተወሳኺ ሰልጣኒ። ነቲ ሓውካ ነቲ ተፃዋታይ ኮይኑ ዝዓበየ ተመክሮ ኣብ መዓላ ይውዕል ኣሎ። ነቶም መንእሰያት ከዓ ምሂሩ ተስፋ ቆሪፆም ክገድፍዎ ዝኽእሉ ዝነበረ እንዳደፍአ እንዳተባብዐ እንዳተኸታተለ ኣብቲ ካልእ ዘይረኽብዎ ስልጠናታት ወሲኹ ከዕብየልካ ክእል። ነዚታት ከማን ንኣብነት ኣለካ ናይ ኣሲሪስካ ዝበሃሉ ጋንታ ገይሮሞ ዝነበሩ ስጋዕቲ ዝለዓለ ደረጃ ዝበፅሕዎ ከም ኣብነት ዘዛረበ ናይ ነይሩ። ስፖርት እውን። ናይ ስፖርት ማለት እዩ። ስለዚ ከምኡ እውን ስፖርት ጥራሕ ዘይኮነ ኣብ ካልእ ንጥፈታት እውን ሕጂ ንሪኦ ኣለና። እዚ ንሪኦ ዘለና ምቅትታል፣ ቫዮለንስ ገለ ዝመፅእ ዘሎ ተኣኪብካ እንዶ ኮፍ ኣቢልካ ንሰብኡት መሃር፣ ንኣንስቲ መሃር። ኣብ ግዜ ሕርቃን መኖም ክዕገስ፣ እንታይ ክትዕገስ ትኽእል? ምክንያቱ እታ ትመፅእ ሓደጋ ከምዚስ ከምዚ ተኮይኑ ከምዚ ትገብር ኢልካ እንዶ ኺድ። ሽዑ እኮ ህይወት ሰባት ከተድሕን ኢኻ ከይፈለጥካ። ኣብ ግዜ ናህሪ እንታይ ከም ዝገብር ሰኣን ምፍላጡ ሰብ ኣብ ጌጋ ክኣቱ ይኽእል እዩ። ስለዚ እቲ ማሕበራት ነቲ ተመስረቱ ዕላማ ደው ኣይበለን። እታ ቀዳመይቲ ነጥቢ እንታይ እያ? ኣነ ዝተፈለየ ሓሳብ ኮለኒ ኣየተኣናጉድን ኣይደልዩንን። ንሓሳበይ እኮ እዮም ዘይደልይዎ ነይሮም። ፀገም ኣይምነበሮም። ንሓሳበይ ንዓይን ክፈልዩኒ ይክእሉን። ስለዚ ነቲ ኣብዚ ዝመፅእ ዘሎ ብፍላይ ኣብ ስራሕ ዓለም ዝኣቱ ገለ ኩሉ ሻዕ ክርድኦ ዘለዎ ሓሳብ ይመፅእ ኣብ ጣውላ ወድቕ። ድሕሪ ዋንኡ እቲ ኩሉ ጉደሎ እዩ። እዚ ሓሳብ እዚ ናይ ኩስቶ ሓሳብ ስለ ዝኾነ ኢሉ ክፍቶ፣ ናይ ኩስቶ ሓሳብ ስለ ዝኾነ ክፅላእ የብሉን። እዚ ሓሳብ እዚ እንታይ ይጠቕመና፣ እንታይ ይጎድኣና እዩ ክሕሰብ ዘለዎ። እዚ መባእታዊ ነገር እዩ። ነዚ መባእታዊ ነገር እዚ ናብ መዓልታዊ ህይወትና ይግበር የለን። ሰባት ኣብዚ ከለዉ ስለ ብብዝሒ ሰብ ገገዝኡ ዓፂ ስለ ዝኸይድ ዘሎ እዩ ደኣ እምበር ብውልቂ ብዙሓት መንእሰያት ብዙሓት ሰባት ኣብ ትረኽበሉ ከባቢ ትሰርሕ እንተኾንካ ትሓዝን ኢኻ። ኣብዚ ከለዉ ደየለዉ ኣለዉ፣ ጠቕላላ ደየለዉ። ሕጂ እቲ ማሕበራት ንከምዚ ዓይነት ማሕበራዊ ህይወት ክፈትሕ ተደይክኢሉ ከባቢኡ ንዘለዉ መንእሰያት እሶም ከዓ ሳዕቤን ካልእ ክፈጥሩ እዮም። እቲ ሃገር ንነብሮ ብዓብዪ ብኸመይ ድዩ ተሃኒፁ? ንሓደ ክሰርሕ ዘይከኣለ ሰብ ቀለቡ ገዝኡ እቲ ቀንዲ ነሰሲቲ ተማልኣሉ እሞ ቀዳማይ ገበን ውሕድ፣ ካልኣይ እቲ ሰብ ካብኡ ወፂኡ ፅባሕ ንግሆ ኣፍራይ ክኸውን ይኽእል፣ ሳልሳይ እዚ እቲ ሞዴል ናይቲ ሃገር ተኸቲልካ ከማን ከም ሕብረተሰብ ውርድ ኢልካ ንሕና እንታይ ክንገብር ንኽእል? ኣብቲ ከባቢና ዘለዉ ንምእንቲ ውሕስነት ደቅና፣ ምእንቲ ውሕስነት ከባቢና፣ ምእንቲ ውሕስነት ናይቲ ንነብሮ ዘለና ሃዋሁ ምምሕያሽ ንምፍጣር ማለት እዩ። ነዚ ግን እቲ ማሕበራት ክገብሮ ይከኣለን ኣሎ። ንዕኡ ከመሓይሽ ክገብር እግረ መንገድና ንላቦ። ኣይከኣለን ከዓ ብሰንኪ ጽልዋታት ፖለቲካ ጽባሕ ንጎ ስለ ዝቕየር እቲ ፖለቲካ ንኺንኡ ዝሓስብ ከዓ ሓድሽ ተበግሶታት ክውሰድ። ካብዚ ዝመጽእ ዘሎ ሕጂ ኦልሬዲ ብዛ ዓዲ 20፣ 15 ገለ ዝገብር ዘሎ ዓመት ይወልድ ኣሎ፣ ደቁ የጎብዝ ኣሎ። ጽባሕ ንጎ በብውልቅኻ ደይትዋጽኦ ሽግራት ይመጽእ ኣሎ። ወይ እቶ ኣብቲ ሕብረተሰብ ኣቲኻ ኣብቲ ሕብረተሰብ ዘሎ ጸጋታት ተጠቀመሉ፣ ወይ ከዓ ማሕበራት ጌርካ ብዓቕምኻ ክኢላታት እንዳምጻኻ ከዓ ትሕገዘሉ መዳይ ምፍጣር ከድሊ። እንተደየለ ግን ኣንጻር ዕላማኻ እንዳኸድካ ስቕ ኢልካ ኣይትኸይድን። ኣባል ኣለኻ ኣብቲ ማሕበር እንታይ እንታይ ትረክብ፣ እንታይ እንታይ ትረክብን ካብኡ ከዓ ምርኣይ ከድሊ እዩ ማለት እዩ።